ሰላም ክቡራት ተዓዘብትና፣ ሒዝናልኩም ቀሪብና ዘለና ልዝብ መንእሰያት ኮይኑ፣ ናይ ሎም መዓልቲ ኣርእስትና ከዓ ማዕርነት ክልተ ፆታ እዩ ክኸውን። ከም መበገሲ ማዕርነት ክልተ ፆታ ክንብል ከለና ከመይ ማለትና እዩ? ኣንስታይን ተባዕታይን ማዕረ ክኾኑ ይኽእሉ ዶ? ሓደ ድዮም ከ? ኣንስታይን ተባዕታይን ሓደ ኣይኮኑን። ሓደ ማለት ሲሚላር ማለት እዩ፣ ብኩሉ እንትና ሓደ ምኳን ማለት እዩ። ማዕርነት ፆታ ማለት ግን ጠቕላላ ቃል ብቃሉ ክትርጎም ከሎ ኣብ መሰልን ኣብ ግቡእን ማዕረ ዕድልን ማዕረ ኦፖርቹኒቲስ፣ ማዕረ መሰልን ማዕረ ዕድልን ክወሃቦም ከሎ እዩ። ማዕርነት ንዛረበሉ ጉዳይ ሲ መሰል፣ ግቡእን ዕድልን ማዕረ ክህልዎም ከሎ ማለት እዩ እምበር ሓደ as in the same ማለት ኣይኮነን። ሓደ ማዕረ መሰል ክንብል ከለና እንታይ ማለት እዩ? ማዕረ መሰል፣ ማዕረ ዕድል ኣብ ትምህርቲ፣ ኣብ ጥዕና፣ ኣብ ስራሕ። ንኣብነት ኣብ ስራሕ ተየልና ኣብ ኤምፕሎይመንት፣ ኣብ ስራሕ እንድሕር ሓቲትና ወድን ጓልን ሓደ ዓይነት ስፐሲፊኬሽን ከለና፣ ሓደ ዓይነት ምርጫ ክህልወና፣ ሓደ ዓይነት ናይ ዕብየት ዕድል ክህልወና፣ ዕረፍቲ እንድሕር ኣድልዩና ናይ ሓደ ዓይነት ናይ ዕረፍቲ ኣጋጣሚታት ወይ ዕድላት ክህልወና ማለት እዩ። ንኣብነት እንድሕር ብዛዕባ ፖለቲካ፣ ኣብ ፖለቲካ ተሳትፎ ክንዛረብ ኮይና ከዓኒ ሓደ ዓይነት ናይ ምስታፍ ዕድል፣ ናይ ምምራፅ ዕድል፣ ናይ ምውሳን ዕድል፣ ናይ ምውሳን መሰል ክህልወና ከሎ ማለት እዩ። ፆታዊ ማዕርነት ክንብል ከለና ካብቲ ብተፈጥሮ ዘለና ፍልልይ ወይ ባዮሎጂካዊ ኢልና ንፅውዖ ወፂእና ኣብቲ ሰብ ዝፈጠሮ ምምቕቓል ናይ ስራሕን ምስኡ ዝኸይድ ፍልልያትን ንዛረብ ክሳብ ዝሃለና፣ ብናተይ ኣረኣያ ፆታዊ ማዕርነት ማለት ዝኾነ ኣፈላላይ ከይገበርካ ኣብ ፆታ ዝተመርኮሰ ኣፈላላይ ማዕረ ዝኾነ ኣገልግሎት ምሃብ ማለት እዩ። ስለዚ እንተ ደኣ ማዕረ ዝኾነ ኣገልግሎት ትህብ ሃሊኻ ኮይንካ ፆታዊ ማዕርነት ኣሎ ንብል ማለት እዩ። ንወዲ ይኹን ንጓል ይኹን ከይበልካ ኩሎም ዓይነት ትህቦም ኣገልግሎታት ብማዕረ ንክልቲኡ ፆታ ዝጠመተ እንተኮይኑ ፆታዊ ማዕርነት ንብሎ። እቲ መዐቀኒኡ ከዓ ከም ዝበልኮ ማዕረ ፀጋታት ብማዕረ ክካፈሉ ከለዉ፣ እንደገና እቲ ውፅኢት እውን ንክልቲኦም ብዘርብሕ ማዕረ ክኸውን ከሎ ፆታዊ ማዕርነት ኣሎ ኢልና ክንዛረብ ንኽእል። እዚ ስነ ሓሳብ እዚ ንምዕሩይ ዝኾነ ዕድላትን ምዕሩይ ዝኾነ ምዕባለን ዘምፅእ ዓይነት ስነ ሓሳብ እዩ፣ ከምዚ ክሰምዖ ዝፀናሕኩ እንተኮይኑ ማለት እዩ። ንምንታይ ደኣ ኣሎ ኣብ ምዕራባውያን ሃገራት ብኣሉታ እዩ ዝፀሉ ዘሎ ይበሃል? ብፍላይ ከምዚ ናትና ሕብረተሰብ ኣብ ስድራ ቤት ዝተመርኮሰ እንድዩ። ሕጂ ነዚ ከምዚ ናትና ዓይነት ሕብረተሰብ ክፅይቕ እውን ይኽእል እዩ። ስድራ ቤታት ፋሕ ከብል ይኽእል እዩ። ኣብ ገዛስ ክልተ ሓያላት ገለ እንተመፂኦም ከምኡታት ሓሳባት ኣሎ። ሕጂ ናይ ብሓቂ ድዩ ንምዕራባውያን ሃገራት ሃስይወን፣ ብፍላይ ኣብቲ ናይ ቅርፂ ናይ ስድራ ቤታት ሲ ፀገማት የምፅእ ድዩ? ኣብ ምዕራባውያን ሃገራት ማዕርነት ዝበሃል ነገር ሲ ኣሉታዊ ሳዕቤን ኣምፅኡ ኣብ ስድራ ቤታት ዝበሃል ብወገነይ በቲ ናተይ ዝተዓዘብኮን እዚ ጌጋ ኣበሃህላ ወይ ድማ ሕማቕ ኣረዳድኣ ወይ ድማ ነቲ ካልእ ዕላማ ክውቃዕ ደልዩ ዘሎ ንውዑ መሸፈኒ ገለ ዝገልፆ። ምክንያቱ ቁሩብ እቲ ኣብ ምዕራባውያን ሃገራት ኣብ ዝሓለፈ 20፣ 30፣ 40 ዓመት ብዙሕ ኣብ መሰል ደቂ ኣንስትዮ ዝምርኮስ ለውጥታትን ምዕባለታትን ክረአ ጸኒሑ እዩ። ዋላ እውን መሰል ደቂ ኣንስትዮ ተኸቢሩ ኣሎ እሞ፣ መሰል ደቂ ኣንስትዮ ስለ ተኸበረ ከዓ ፍትሓት ይበዝሕ ኣሎ ዝበሃል ትንተናታት እዚ ብጣዕሚ ጌጋ ኣረዳድኣን ሓሶት ኣበሃህላን ከም ምዃኑ እየ እቲ ዕግበት ናተይ ዘለኒ። ስለምንታይ እንድሕር ኢልና ከዓ ኣብ ምዕራባውያን ሃገራት ዋላ እውን እቲ መሰል ናይ ዜጋ፣ መሰል ናይቲ ጸሊምን ጻዕዳን እንተኮይኑ እውን ሲ ኣብ ዝሓለፈ 40 ዓመት እቲ ተዓዊቶም ዝበሃሉ ጸለምቲ ብመሰል ናይ ደቂ ሰብ ሕልው ዝበሃል ኣብ ምዕራባውያን ሃገራት ኣብዚ እዋን እዚ ንድሕሪት ተመሊሱ ኣብ ዝያዳ ኣብ ዝኸፍአ ኩነታት ይርከብ ማለት እዩ። ናይ ሬስ ወይ ድማ ናይ ዓሌት ኩነታት ማለት እዩ። እቲ ናይ ደቂ ኣንስትዮ መሰል እንተኾነ እውን ካብ ንድሕሪት ክምለስ ንሪኦ። ስለምንታይ እንድሕር ኢልና ከዓ ኣብቲ ገና ኣብታ መልሲ ክመፅእ እንድሕር ኮይነ፣ እቲ ሚድያ ብዓብዩ እቲ ኣረኣእያ ናይቶም ኣብ ስልጣን ዘለዉ ደቂ ተባዕትዮ እዮም። እቲ ብዕላማ እውን እንተኾነ፣ እንታይ እዩ ዝድለ ዘሎ እንድሕር ኢልና፣ እቲ ዋን ወርልድ ኦርደር ወይ ድማ ሓደ ስርዓት ዓለም ንምምስራት ብዝብል እቲ ኔሽን ዝበሃል ወይ ሃገር ዝበሃል መጀመርታ ነገር ክፈርስ ኣለዎ። ሃገር ዝበሃል ክፈርስ እንድሕር ኮይኑ ናይቲ ሃገር እቲ ናይ ሓደ ሃገር ሃገር ዘብላ ብዝሐ ቤተሰባት፣ ብዝሒ ስድራ ቤታት እዩ። ብስድራ ቤታት እያ ሓንቲ ሃገር ትቆሞ። እቲ ሃገር እንድሕር ክትርዓም ኮይኑ፣ እቲ ናይ ሃገር መንነት ክጠፍእ እንድሕር ኮይኑ፣ እታ መንነት ናይታ ስድራ ቤት ክጠፍእ ኣለዎ። ስለዚ ኣብዚ ዘተኮረ ከቢድ መጥቃዕቲ ስለ ዘሎ እዩ። And ብተወሳኺ እንድሕር ርኢናዮ፣ እቲ መሰል ኣብቲ ሸነኽ ናይቲ ምጣነ ሃብታዊ ሸነኻት ማለት እዩ፣ ኣብቲ ናይ እቶት፣ ኣብቲ ዕድል ናይ ስራሕ ረኺብካ፣ ዕድል ናይ ዕረፍቲ ምርካብ፣ ዕድል ናይ ምስ ደቅኻ፣ ምስ ስድራ ቤትካ ምውሳእ ዝበሃል፣ እዚ እውን ዳርጋ ኣብ ዘይብሉ፣ ክትረኽበሉ ዘይትኽእል፣ እቲ ዕድላት ክትረኽበሉ ዘይትኽእል ደረጃ እዩ ዘሎ። ስለዚ እቲ ብኻልእ ሸነኽ እንድሕር ርኢናዮ ከዓ፣ እቲ ሚድያ ዝፃወቶ ዘሎ ተራ እዩ። ብፅሑፍ ድዩ፣ ብሙዚቃ ድዩ፣ ወይ ድማ ብፊልምታት ወይ ሲትኮም ዝበሃል፣ እዚ እቲ ናይ ስድራ ቤት ቫልዩ ወይ ናይ ስድራ ቤት እቲ ክብርታት ዝበሃል ሲ ኣጸቢቑ ክውቃዕ ርኢናዮ። ከምቲ መኮነን ክብሎ ዝጸንሐ እንዲ፣ ሕጂ ምናልባት ናብቲ ንብሎ ዘለና ኣፕሊካብሊቲ ናይቲ ማዕርነት ንብሎ ዘለና ካብ ኣብ ምዕራባውያን ሃገራትን ኣብ ናትናን ፍልልያት ክመጽእ ይኽእል እዩ። እቲ ፍልልያት መሰረታዊ መሰረቱ ካብ ምንታይ ኮይኑ ይስማዕኒ ንዓይ? ካብቲ ሶሻል ሰትኣፕ ንብሎ ወይ ከዓ እቲ ስትራክቸር ናይቲ ሕብረተሰባት እዩ። ናትና ዓይነት ሕብረተሰብን እዚ ነወዳድሮ ዘለና ናይ ምዕራብ ዓይነት ሕብረተሰብን ኣመሰራርትኡ፣ ኣካይድኡ፣ እቲ ስትራክቸሩ ብምሉኡ ፍልልያት ኣለዎ። እዞም ፍልልያት እዚኣቶም ኣብ ዝተናውሐ ግዜ ሽግር ከምፅኡ ምዃኖም፣ ሽግር ከምፅኡ እኳ ዘይኮነስ፣ ኣፕላይ ክንገብር ከለና ዝኾነ ዓይነት ቴዎሪ፣ ንኣብነት ከም ማዕርነት ዝኣመሰለ ማለት እዩ፣ ከነወዳድረሉ ኣብ ዘይንኽእል ደረጃ ከብፅሑና ይኽእሉ እዮም። ሓደ ኢንዲቪዥዋሊስቲክ ዝኾነ ሕብረተሰብ ምስ ሓደ ከቢብካ ናይ ምንባር ወይ ከዓ ከቢብካ ናይ ምቕራብ ባህሪ ዘለዎ ዓይነት ሕብረተሰብ ኢና ነወዳድር ዘለና። ስለዚ ኣብ ኣፕሊኬሽን ምናልባት ዳግመ ክለሳ ወይ ድማ ኣስተብህሎ የድልየና ይኸውን ኢለ እየ ዝሓስብ እምበር፣ ማዕርነት ስለ ዝመፀ ስድራ ቤታት ፋሕ ይብላ ወይ ድማ ማዕርነት ስለ ዝመፀ እቲ ኣብ መንጎ ክልተ ሰብ ሓዳር በዓል ቤትን በዓልቲ ቤትን ዘሎ ምክብባር ወይ ምትሕልላው ይጎድል ማለት ኣይኮነን። እንታይ ደኣኒ ኣፕላይ ክንገብሮ እንከለና ብኸመይ መገዲ ኣፕላይ ንገብሮ ወይ ኣብ ከመይ ኩነታት ኢና ንጥቀመሉ ወይ ድማኒ ነየናይ ኢና ማዕርነት ንብልና ወይ ድማ ከምዚ ክብረይ ዝበሎ ምዕሩይ ንብሎስ ኣየናይ እዩ ኣብቲ ሽግር ዝመፅእ ዘሎ እምበር ማዕርነት ኣዝ ኤ ሲኮንስ ወይ ድማ ማዕርነት ከም ሓደ ፌኖመና ክንድዚ ዝኣክል ንብሉልና ሽግራት ኢንዲፐንደንት ከምፅእ ኣይክእልን። እዚ ማዕርነት ዝበሃል ምናልባት ቃልሲ ማዕርነት ወይ ውመን ሳፈረጅ ኢሎም ዝጀመርዎ በዓል ኣሜሪካ 1890 ከባቢ ኣቢሉ ኮይኑ፣ ብዛዕባ ደቂ ኣንስትዮ ናይ ምውራስ መሰል፣ ናይ ምምራፅ መሰል፣ ከም ሰብ ኣብ ሕብረተሰብ ምፍላጥ ዝጀመረ ኣብ መወዳእትኡ ብ1900 ከባቢ ካልኣይ ኲናት ዓለም፣ ብግዴታ ማለት እዩ። 1945፣ 40 ገለን ከባቢ ካልኣይ ኲናት ዓለም ደቂ ተባዕትዮ ኲናት ወፊሮም ኣዝዮም ብዙሓት ምስ ሞቱ ስራሕ ጠጠው ኢሉ፣ ካምፓኒታት ጠጠው ኢለን ክቕፅላ ኣይከኣላን። ሽኡ ደቂ ኣንስትዮ ናይ ምስራሕ መሰል እውን ዘይነበረን፣ ደገ ክወፃ ጀሚረን። ደገ ወፂአን ከዓኒ፣ ሕጂ እንታይ መፂኡ? The same ስራሕ፣ ሓንቲ ስራሕ ወዲ ተባዕታይ፣ ሓደ ግዜ እንዳኸፈሉ፣ ሓደ ኤነርጂ እንዳጠፍኡ ከለዉ እሳ ፍርቂ ደሞዝ ወይ ትሕቲኡ ትኽፈል ማለት እዩ። እዚ ከዓ ክሳዕ ሕጂ ዘሎ ፌኖመና ማለት እዩ። ክሳዕ ሕጂ ኣብ ኣሜሪካ እንድሕር ኢና ልክዕ ብዳታ ዝበሎ ንሓንቲ ዶላር ወዲ ተባዕታይ ዝወስዳ 77 ሳንቲም እያ ጓል ኣንስተይቲ ትወስድ። እዚ ሕጂ ምናልባት ኣብ ዝምዕብላ ዘለዋ ሃገራት እንድሕር ርኢናዮ ከዓ ይጎድል መሊሱ ክኸውን ይኽእል እውን። ምናልባት ዳታ የብለይን ኣብኡ። ግን ኣብቲ ማዕርነት ንስድራ ትረት ድዩ ወይ ሓደጋ ድዩ ዝብል ሕቶ ግን መጀመርታ ስድራ እንታይ እዩ ዕላማኣ? ኣብ ሕብረተሰብ ስድራ እንታይ እዩ ዕላማኣ? ስድራ ንዝመጽእ ዘሎ ወለዶ ነርቸር ምግባር፣ ምሕብሓብ፣ ምእላይ፣ ምምሕባር፣ ምዕባይ፣ ደቅኻስ ምምሕባር፣ ሶሻላይዝ ምግባር ማለት እዩ። እሱ እዩ ዕላማኣ። ንዝመጽእ ዘሎ ወለዶስ ንቐጻልነት ብቑዕ ምግባር እዩ ስርሓ። ሕጂ ተሪኢና እንድሕር ጓል ኣንስተይቲ መሰላ ረኺባ፣ ናይ ምምሃር መሰል፣ ናይ ጥዕና መሰል፣ ናይ ምስራሕ መሰል፣ ምዃ ብቁጠባ ከዓ ነብሳ ናይ ምኽኣል መሰል እንድሕር ረኺባ ጓል ኣንስተይቲ፣ ንስድራስ ሓደጋ ትኾና ኣላ ኢና ንብል ዘለና ማለት እዩ። ኣብቲ ዲቴይልስ ክትኣቱ ከለኻስ ማዕርነት እንድሕር መፂኡስ፣ ስድራ ኣብ ሓደጋ ትወድቕ ኣላ ድብል ሕቶስ ክንዝርዝሮ፣ ክንመቓቕሎ ከለና እቲ ነጥብታት እንታይ እዩ ዝኸውን ዘሎ? ስድራ ዘሎ ወለዶ ምሕብሓብ እዩ ዕላማኣ። ኣደ ከዓ እንድሕር ተማሂራ፣ እንድሕር ሰሪሓ፣ ብቁጠባ ነብሳ ተኽኢላ፣ እንድሕር ናይ ምምራፅ ዕድል ረኺባ፣ ናይ ምውሳን ዕድል ረኺባስ ንስድራስ ከመይ ገይሩ እዩ ስትረት ዝኸውን? ከመይ ገይሩ እዩ ንደቅስ? ኣክቹዋሊ ብዓይኒ ብዝኾነ ዋላ ብዳታ እውን ዝተደገፈ፣ ብቁፅሪ ዝተደገፈ፣ ኣደ እንድሕር ተማሂራ፣ እንድሕር ብቁጠባ ነብሳ ክኢላ፣ እንድሕር ናይ ምምራፅ ዕድል፣ ዝያዳ ናይ ምምራፅ ዕድል ኣለዋ ኮይኑ፣ ዝሓሸ ዕድል ዘለዎም ተምሃሮ ደቃ፣ ዝሓሸ ጥዕና ዘለዎም ደቃ፣ ዝሓሸ ከዓ ናይ ምንባር፣ ብጥዕና ናይ ምቕፃል ዘለዎም ደቂ ተዕቢ ዝተማህረትን ብቁጠባ ነብሳ ዝኸኣለትን ናይ ምምራፅ ዕድል ዘለዋ ጓል ኣንስተይትን እያ። ሕጂ ብሬክዳውን ክትገብሮ ከለኻ፣ ሓደ ብሓደ ክትዛረበሉ ከለኻ፣ እቲ ጉዳይ ብሓፈሻ ምናልባት ኮንፊውዥን ክፈጥር ይኸውን ወይ ብንጹር ክረኣየካ ኣይኽእልን ይኸውን። ግን ጓል ኣንስተይቲ መሰላ ተረኺባስ ከመይ ገይራ እያ ንዝመጽእ ዘሎ ወለዶ ትረት ትኸውን ትብል ሕቶስ ብኸምዚ በታቲኽና እንተንሪኦ ጽቡቕ ነይሩ። ምናልባት ኣብ ምዕራብ ሓደ ኮንሰፕት፣ ሓደ ስክፍታ ወይ ሓደ ጌጋ ዝኾነ ረኣያ ከም ዝመኮንን ዝበሉ እንታይ ኣሎ፣ ደቂ ኣንስትዮ ናይ ማዕርነት መሰል ዕድል ምስ ረኸባ ወሊድ ፈርቲሊቲ ሬት ጎዲሉ ይብሉ። እዚ ከዓኒ ሓደ ከም ጠንቂ ዝሓሰቡ ጓል ኣንስተይቲ ደንጉያ ትምርዖ፣ ስራሕ ቀዳምነት ደንጉያ መመርዓዊኣ፣ ትመሃር ስለ ዘላ እዩ። ድሓር ከዓኒ ክሰርሕ እየ ወይ ካሪየር ክገብር እየ ኢላ ከዓኒ ደንጉያ መሊሳ ትጸንሕ ንምምርዓ። ምስ ወለደት ከዓ ብዙሓት ኣይክትወልድን እያ። ምክንያቱ ንምዕባዮም ግዜን ጉልበትን ዝሓትት እዩ። ኣብ ስራሕ ከዓ ክትምዕብል እውን ትደሊ። ሕጂ ክልተ ነገር ይኾን ኣለዋ። ንጓል ኣንስተይቲ ዳብል ፉል ታይም ስራሕ እዩ ዘለዋ። ሕጂ እዚ ከም ሓደ ኮንሰፕት ምፅኦም ይካትዑሉ እዮም። ካልኣይ እዚ ንባዕሉ ጌጋ እዩ። ጓል ኣንስተይቲ እንድሕር፣ ስፔሻሊ ኣብ ገዛ እንድሕር ሓገዝ ረኺባ፣ 75%፣ 75% ደቂ ኣንስትዮ ኣብ ገዛ ሓገዝ ዝረኸባ ክወልዳ፣ ዝያዳ ክወልዳ ይደልያ። ሕጂ፣ ኣብ ምንታይ ንኣቱ ኣለና? ናብቲ ናይ ዘቤታዊ ሓገዝ ንኣቱ ኣለና ማለት እዩ። እዚ ከዓኒ ዘቤታዊ ሓገዝ ከዓ ብባህልን ብፖሊሲን ዝተደገፈ እዩ። መጀመርታ ባህሊ ናይቲ ሕብረተሰብ እንታይ እዩ? ደቂ ተባዕትዮ እንታይ እዮም ተማሂሮም ካብ ዝውለዱ? ኣብ ገዛ ክሰርሑ ኣለኩም ድዮም ተማሂሮም? ዓራትካ ክተንፅፍ ኣለካ ድዮም ተማሂሮም? ዋላስ፣ ደገ ክትፃወት ኣለካ እዮም ተማሂሮም? ቢያትኻ ክተልዕል ኣለካ ድዮም ተማሂሮም? ዋላ ኣቑሑት ክትሓፅብ ኣለካ እዮም ተማሂሮም? ዋላ እዚ ናይ ሰበይቲ ስራሕ እዮም ተማሂሮም? ኤኒወይ፣ ብኸመይ ተዕብዮ? እዚ ሓደ ባህሊ ወሳኒ እዩ፣ ከምዚ ዝበለቶ። ካልኣይ ከዓኒ ፖሊሲ መንግስቲ ኸ ከመይ ገይሩ እዩ ክሕዞ፣ ዝውስን? ንናይ ደገን ንናይ ገዛን ጉዳይ ሲ ብኸመይ ክሕዞ እዩ ዝውስን? ሕጂ ኣብ ካፒታሊስት ስቴትስ እንድሕር ርኢና፣ በዓል ኣሜሪካ፣ በዓል ዓዲ እንግሊዝ፣ ማርኬት ናይ ፓብሊክ እዩ እዮም ዝብለኻ። ፋሚሊ ግን ፕራይቬት እዩ። ኣብ ፋሚሊ ኢድና ይነእትው ኢና። ድሕሪ ኣደ ክሰርሕ ደገ ኢላ፣ ደገ ትስራሕ። ኣብ ገዛ ዘጋጥማ ሽግራት ግን ንመንግስቲ ኣይምልከቶን እዮም ዝብሉኻ። በንጻሩ ተሪእናዮም ናይ በዓል ስካንዲናቪያን ሃገራት፣ ዘን ሶሻል ዲሞክራትስ ዝበሃላ ከዓኒ ዝያዳ ንሰን ሕጂ ኣብቲ ማዕርነት ተዓዊተን ዘለዋ ወይ መራሕቲ ዘለዋ ማለት እዩ። ንሰን ከዓኒ ዝኾነ ሰብ ኣብ ደገ ኣብቲ ናይ ካሪየር ህይወቱ ወይ ኣብቲ ፓብሊክ ላይፉን ኣብቲ ፕራይቬት ላይፉን ጸገምን ዲስክሪሚኔሽን፣ ጸገምን ኣድልዎን ከይገጠሞ ኣብ ህይወት ንኽነብር ምሕጋዝ እዩ መንግስቲ ተርኡ። ሕጂ ብዚ ተኾይኑ መንግስቲ ኣብ ሓዳር እውን ኢዱ ከእቱ እዩ ማለት እዩ። ኣብ ሓዳር ኢዱ ከእቱ እዩ ኢን ሰንስ ከፋትሕ ከተዓረቕ ዘይኮነ፣ እንድሕር ጓል ኣንስተይቲ ንኣብነት እንድሕር ሓሪሳ እኹል ናይ ዕረፍቲ ግዜ ይወሃባ። ኣብቲ 6 ወርሒ እንድሕር ተጥቡ ኮይና 6 ወርሒ እንዳተኸፍለት ደቃ ትኣሊ ማለት እዩ። ምክንያቱ ስድራ ቀጻልነት ወለዶን ኣገዳሲ እዩ ንሕብረተሰብ እውን፣ ንመንግስቲ እውን ኣገዳሲ ክኸውን ኣሎ ማለት እዩ። ሽዑ ሕጂ፣ ምዕራባውያን ሃገራት ክንብል ከለና መጀመርታ ክንሕፍሸን ኣይንኽእልን ኢና ብሓንሳብ ሓዊስና ሓደ ዓይነት፣ ምክንያቱ ብኣይዲዮሎጂ ናተን ብስነ ሓሳበን ዝተፈላለያ ስለ ዝኾና። በዓል ኣሜሪካ እንድሕር ርኢና ከምቲ ዝበልናዮ ፕራይቬት ላይፍ ፕራይቬት ላይፍ እዩ። ኣደ ተደልያ ትሰርሕ፣ ተደልያ ከዓ ኣይትሰርሕን ብዝብል ኣረኣእያ ዝኸዳ ስጋዕ ሕጂ ኣብ ማዕርነት ኣዝየን ድሒረን እውን ኣለዋ። ከምዚ ዝብለኪ ዘለኹ መንግስቲ፣ ወይ ከዓኒ፣ ብኣይዲዮሎጂ ደረጃ ከዓኒ ዝኾነ ዜጋ ኣብ ህይወቱ ኣብ ስራሕ ይኹን ኣብ ውልቂ፣ ብዘይ ዝኾነ ዕንቅፋትን ብዘይ ዝኾነ ኣድልዎን ክኸይድ ኣለዎ ወዲ ይኹን ጓል ዝብል ኣረኣእያ ዘለዎን በዓል ስካንዲናቭያን ሃገራት ከዓኒ ብማዕርነት መሪሐን ይኸዳ ኣለዋ። ዋላ ብፍርያምነት ከዓኒ መሪሐን ይኸዳ ኣለዋ። ሕጂ ክንሪኦ ከለና ኣብነት እየን ኮይነን ዘለዋ ኣብ ኤውሮጳ። ዓለም ለኻዊ ድዩ እዚ ስነ ሓሳብ ማለት ሲ ኣብ ካልእ ዓዲ ዝስራሕ ኣሎ ንሕና እውን ንሰርሓሉ ድዩ ወይስ፣ ብናትና ቋንቋን ክብርታትን ባህልታትን ኣሳኒና ክንከዶ እዩ ዝግባኣና? እቲ ስነ ሓሳብ ዓለም ለኸ ክኸውን ይኽእል እዩ። ኣብ ኣተገባብራ ግን ምስቲ ናትካ ድሕረ ባይታ፣ ምስቲ ባህሊ፣ ምስ ክውንነት ክሳነ ዘለዎ እዩ ማለት እዩ። ንሕናስ ገና ብቁጠባ ከምቲ ዝድለ፣ ዘይማዕበልና ወይ እውን ኣብ ምምዕባል ንርከብ ዘለና ህዝቢ ኢና፣ ሃገር ኢና። ስለዚ እዛ ጓል ኣንስተይቲ እዚኣ ካብ ገዛ ወፂኣ ክሰርሕ ምኽኣል ተማሂራ ምምዕባል ማለት ብኩሉ እንትንኡ ነቲ ጾር ናይ ወዲ ተባዕታይ ጥራይ ኮይኑ ዝጸንሐ ትሕግዞ ኣላ ኢና ንብል ዘለና። ካልእ ወላ ሓደ ዘገራጩ ምኽንያት የብሉን። ስለዚ እዚ ኸኣ ናይ መን ረብሓ እዩ? ነታ ስድራ ረብሓ እዩ፣ ንሃገር ረብሓ እዩ፣ ንምዕባለ እውን ሓጋዝ እዩ። ከምዚ ደሊና ክንገብሮ ወይ ስግኣት ስለ ዘለዎ ክንገድፎ ኣይኮነን። ወላ ብብዝሒ ናይ ህዝብና እንተርኢናዮ ሲ ፍርቂ ናይ ህዝብና ደቂ ኣንስትዮ እንተ ደኣ ኮይነን እዚአን ዘይተሳተፍኦ ምዕባለ ወይ ነዚአን ዘይጠመተ ኣገልግሎት ንደቂ ተባዕትዮ ጥራይ ጥምት ተልዮ ኮይኑስ ክንረብሕ ንኽእል ዶ? ስለዚ ካብዚ እንተ ደኣ ተበጊስና ርኢናዮ ኣነ ክንገብሮ ዘለና፣ ኩነት እዩ ወይ ጠቃሚ ነገር እዩ፣ ኣገዳሲ ነገር እዩ ኢለ ይሓስብ። ስለዚ ኣብቲ ኣተገባብራ ምናልባት ከም ዝበሃል ዘሎ ዋላ መኮንን ገሊፅዎ ጸኒሑ ሰንኮፍ ዝኾነ ኣረኣእያ ወይ ኣረዳድኣ እንተሊካ ንዕንወት እውን ከምርሓካ ክእል እዩ። ጫፍ ነገር ሒዝካ ከምዚ ማዕረይ ስለ ዝበልካ እታ ጓል ኣንስተይቲ ኣብ ገዛ እየ ዘመሓድር ኢላ ክትዋጠር ወይ እውን እዚ እሱ ክገብሮ ኣለዎ ኢላ ክትገድፎ ከምኡ ኣይኮነን። እንታይ ኢና ንብል ዘለና? ኣብቶም ዓበይቲ ነገራት ካብ ፖሊሲ ጀሚርካ ክሳብ ኣብቲ ኣብ ባይታ ዝወርድ ዘለና ኣተሓሕዛ ኣገልግሎት ኢልና ጸኒሕና ንክልቲኡ ብማዕረ ዝጠመተ ወላ እቲ ውፅኢት እውን መወዳእትኡ እቲ ኣገልግሎት ስሎ ሓራይ ኣብቲ ኣገልግሎት ተረባሒት እንተዘይኮይና ፖሊሲ ናትካ ማዕረ ዕድላት ሂቡሎ ወይ ምዕሩይ ዝኾነ ጸጋታት ኣመቓሪሕካ ኣለኻ። እቲ ውፅኢት ምስ ተረኣየ ግን ንደቂ ተባዕትዮ ጥራይ ዘርብሕ ወይ ንደቂ ኣንስትዮ ጥራይ ዘርብሕ እንተኮይኑ ኣይተጠቐምካን። ስለዚ ኣብቲ ኣተገባብራ ምናልባት ጽቡቕ እያ ኣምፅኣቶ ወይንታ። እዚ ሕብረተሰብናስ ዝበዝሕ ኣባታዊ ስርዓት እዩ። ነዊሕ ከዓ ከኺደና ጸኒሑ እዩ። ጓል ኣንስተይቲ ብኸመይ ክንርዳእ ጸኒሕና ሲ ኣገዳሲ እዩ። ኣብ ገዛ ጥራይ ክትወልድ ክትፈሪ ዘለዋ መረዳእታ ዝጸንሖ ኣቦ ወይ በዓል ቤት ሃንደበት ክትወፅያ ክትሰርሕ ገንዘብ ክትሕዝያ ክትብሎ ከለኻ ከምዚ እታ ናቱ ክኸዳ ዝጸንሕ ምንጥል ተብሎ ገይሩ ክሓስባ ክእል እዩ። እወ ማለት ነዊሕ እንዲና ብኸምኡ ክንከይድ ጸኒሕና መረዳእታ ወሳኒ እዩ። ስለዚ ነዚ ቀስ ኢልና ኣብቲ ሕብረተሰብና ጽዑቕ ዝኾነ ጎስጓሳት እንዳገበርና እቲ ረብሕኡ ከዓ ዓቢ ምዃኑ ክነረድእ እንተኽኢልና ኣብ ኣተገባብራ ኣነ እዚ ክበሃል ጸንሐ ዋላ ከም ስግኣት ዝርእይዎ ዘለዉ ምዕራባውያን ዋላ ካልእ ንዓና ብዙሕ ክትክፈና ኣይክእልን እዩ። ስለምንታይ ገና ኣብቲ ኣገልግሎት ንብገስ ስለ ዘለና ማለት እዩ። ስለዚ ብምዕሩይ ዝኾነ ኣገባብ እቲ ኣገልግሎት ተደኣ መፅዩ እዚ ከዓ ንማዕርነት ክደፊ፣ ማዕርነት ተደኣ ደፊኡ ከዓ ኩላትና ደቂ ኣንስትዮ ይኾና ደቂ ተባዕትዮ ብማዕረ ተረባሕቲ ስለ ዝኾኑ ውፅኢታዊ ክኸውን ይኽእል ይብል። ናብቲ ዓንተይ ቬኑስ ቀዲማ ዝገለፀቶ ነጥቢ ክንምለስ ኣለና ኮይኑ ስማዓና። ኣነ እንታይ እዩ እቲ ፓብሊክ ስፌርን ፕራይቬት ስፌርን ኢልና ዓንተይ ዝፈላለናዮ ማለት እዩ። እቲ መንግስቲ ፓብሊክ ስፌር እዩ፣ እቲ ስድራ ቤት ድማ ፕራይቬት ስፌር እዩ እንድሕር ደኣ ኢልና ኣብዚ ክልቲኡ ስፌራት ወይ ከዓ ኣብዚ ክልቲኡ ፅፍሕታት እዚ ከመይ ጌርና ነቲ ማዕርነት ኣፕላይ ክንገብሮ ኢና ክንዛረብ ዘለና ማለት እዩ። እዚ ካብ ምንታይ ተበጊስና ወይ በየናይ ካበይ ኣብ ምንታይ ሰሪትና ኢና ኣብቲ ኤርትራዊ ባህሊ ወይ ኣብ ኤርትራዊ ሕብረተሰብ ኢና ንዛረብ ዘለና ኣበየናይ ኮንቴክስት ማለት እዩ። ሕጂ ኣብቲ ፓብሊክ ስፌር ብዙሕ ደካትዕ የብልናን። ምኽንያቱ ዝኾነ ዜጋ ከም ዜጋ መጠን ወይ ከም ዜጋ ናይ ሓንቲ ሃገር መጠን ንዝኾነ ዕድላት ማዕረ እዩ ይብፅሖ። መሰላቱን ግቡኣቱን ድማኒ ብማዕረ እሱ ግቡኣቱ ከተግብር መሰላቱ ክሓትት ድማኒ ንኩሉ ሰብ ማዕረ እዩ። ስለዚ ኣብዚ ብዙሕ ዘካትዕ ክህልወና ኢለ ኣይሓስብን እየ። እንተሃልዩ ድማ ኣዝዩ ማይኖር እዩ ወይ ድማ ምስ ግዜ እቲ ፖሊሲታት ጸላዊ ኮይኑ ጽቡቕ ለውጢ ከምጽእ ክንርኢ ስለ ዝኾነ ቁሩብ ንግዜ ተገደፍናዮ ይሓይሽ ይብል። ሕጂ ንዕኡ ከም መበገሲ ተጠቂምና ግን ኢፍ ኢልና እንድሕር ደኣ ኣቐሚጥና ንኹሉ ሰብ ንጓል ኣንስተይቲ ወዲ ተባዕታይ ኢልና ከይፈለና እዞም ስፌርስ እዞም ዕድላት ንብሎም ዘለና ናይ ጥዕና፣ ትምህርቲ፣ ብሓፈሻ ኮታስ ኩሉ እቲ ንሓደ ሰብ ከም ሰብ ክወሃቦ ዝግብኦ ዕድላት ወይ ከዓ በርታት እንድሕር ደኣ ከፊትናሎም ካብኡ ክመጽእ እቲ ለውጢ። ምኽንያቱ ቆልዓ ካብ ስድራ ቤት ክዓቢ እዩ። ካብ ስድራ ቤት ድማ ብዙሕ ነገራት ተማሂሩ ኣብ መዋእለ ህጻናት እዩ ክጅምር ትምህርቲ ንብሎ ዘለና። ሕጂ ከምኡ እንድሕር ደኣ ኮይኑ ኣብቲ መዋእለ ህጻናት ከመይ ዓይነት ሰት ኣፕ እዩ ዘለና? ካብዚኣ ኢና ክንጅምር ዘለና። እዚ ናትና ሰት ኣፕ እዚ ጀንደር ሰንሲቲቭ እንድሕር ደኣ ኮይኑ ወይ ድማ እንታይ ዓይነት ስእሊ ነትሕዞም ነቶም ህጻናት እንድሕር ደኣ ሓሲብና ንገብሮ ሃሊና ኮይና ኣብቲ ዝለዓለ ደረጃ ምስ በጻሕና እዞም ንብሎም ዝጸናሕና ናይ ፓብሊክ ስፔስ ሽግራት ወይ ቀለልቲ ዝመስሉ ሽግራት ኣይክመጹን እዮም ማለት እዩ። ስለዚ እቲ ፍታሕ ካብቲ መሰረት ወይ ከዓ ካብቲ መዋእለ ህጻናት ክንጅምር ኣለና ማለት እዩ። ኣብ ስድራ ቤት እንድሕር መጺና ኸኒ፣ ሕጂ ኣብ ስድራ ቤት ክንመጽእ ከለና ከምዚ ክትብሎ ዝጸናሕካ ንሓደ ገዛ ብሙሉእ ባዕሉ ከመሓድራ ዝጸንሐ ሰብ ሃንደበት ሰበይትኻ ስራሕ፣ ሰበይቲ መጺኣ ስራሕ ክሰርሕ እንድሕር ኢላቶስ ኣይወሓጠሉን ይኸውን። ሕጂ እንታይ ኢና ደኣ ክንገብር ዘለና? እቲ ከነንቅሕ ከለና ወይ ድማ ከነረድእ እንከለና ኣዝዩ ጥንቁቕ ዝኾነ ኣካይዳ ይሓተና እዩ። ምኽንያቱ ከምቲ ዝበሎ ሓደ ጀመርቲ ኢና ዘለና ወይ ድማ ሕጂ ኢና ነቲ ግሎባል ዝኾኑ ትሬትስ ወይ ከዓ ግሎባል ዝኾኑ ፌኖመናስ ንቃላዕ ዘለና። ክንቃላዕ እንከለና ኣብ ግምት ክነእትዎ ዘለና እቲ ዘለና ሕብረተሰብ እዩ። ስለዚ ከምዚ ዓይነት ምግርጫዋት ክመጽእ እንከሎ ኣክንዲ ናብ ዘይተደለየ ክትዓት ወይ ከዓ ከምቲ ዝበሎ ሓንቲ ጫፍ ሒዝካ ማዕረኽን ስለ ዝተባሃልክን ቀዲምክና ክትከዳ ደሊኽን ጉድ እኮ ረኺብና ገለ ዝበሃል ምስምሳት ወይ ከዓ ምጭቕጭቓት ካብ ነስተብህል ናብ መን ከነስተብህል ምደለኹ ኣነ ትርጉም ማዕርነት ወይ ኣነ ቅልል ዝበለት ንኹላትና ብዘይ ማይ ክትወሓጠና ትኽእል ቃል ኮይና ስማዓኒ ምምልላእ እስከ ንበሎ ደሓነ። ምምልላእ ማለት እያ። ምኽንያቱ ከምቲ ዝበሎ ኢኮኖሚካሊ ከምኡ ጌራ እንድሕር ሓጊዛቶ ንሓንቲ ብትምህርቲ ሙሉእ ትምህርቲ ወሲዳ ኣብ ሓዳር ዝኣተወት ጓል ድማ ከመይ ዓይነት ቆልዑት ከተዕቢ እሞ ኢማጂን ንገብር። ኣዝዮም ብሉጻት ኣብ ዝተናውሐ ድማ ኣሰት ናይ ሓንቲ ሃገር ክኾኑ ዝኽእሉ ሰባት እያ ከተፍሪ ማለት እዩ። እዚ ከካትዓና ኣይክእልን ይኸውን። ግን ኣብቲ ኣረዳድኣና ማዕርነት ሊተራሊ ኢና ንርዳእ ዘለና ወይ ድማ ቃል ብቓላ ማዕርነት ስለ ዝኾንካ መንኮብካን ርእስኻንሲ ማዕረ ይኸውን። ዋላ ብፊዚካል ምዕቃን ኣቕልል ኣቢልና ክንሪኦ ተፈቲና ማለት እዩ። ከምኡ ስለ ዝሓስብዎ እሱ ሰዓት 10 ናይ ለይቲ ስለ ዝኣተወ ንስኻ ሰዓት 10 ክትኣቱ ገለ ከምዚ ድየን ትሓስባ ዘለኽን እዮም ድብሎኻ ዳርጋ ዝበዝሐ እዛ ቃል ከም ቃል ዋላ ክትለዓል እንከላ ማለት እዩ። ስለዚ ምምልላእ ኢልና እንድሕር ደኣ ሓሲብናያ ኸኒ in a simplest ብዝቐለለ ወይ ድማ በቲ ኣዎንታዊ መገዳ ማለት እዩ። ምምልላእ እንድሕር ደኣ ኮይኑ ንኣብነት ኢኮኖሚካሊ ከምኡ ጌራ ክትመልኦ ኣለያ። እቲ ሳይኮሎጂካሊ ንብሎ ኣለና ሓዳርሲ ቀሊል ነገር ኣይኮነን ወይ ቆልዑት ምዕባይ ቀሊል ነገር ኣይኮነን። እቲ ንበይና ዝነበረ ናይ ቆልዑት ምዕባይ ሸኸም ኢና እንኮላይ ንሕና ንስከመላ ዘለና ማለት እዩ። እቲ ናይ በይኑ ዝነበረ ናይ ቁጠባ ሸኸም ኢና ስራሕ እንድሕር ጀሚርና ንሕግዞ ዘለና። ስለዚ እቲ እሱ ድወሓዶ ኣነ ክምልአሉ፣ እቲ ንዓይ ድወሓደ ንእሱ ክምልአሉ እንድሕር ኮይኑ ካብዚኣ ትበልፅ ማዕርነት እሞ እንታይ ኣላ? ስለዚ ተኸዋሊልና ተኸዋሊልና ናበይ ኢና ክንመፅእ? ብኸመይ ንርድኦ ንማዕርነት እዩ እቲ ዝዓበየ ሽግር ዘምፅእ ዘሎ ነገር ማለት እዩ። እዚ ናይ ጉዳይ ማዕርነት እዚ መብዛሕትኡ ግዜ ምስ ናይ ኢኮኖሚካል ኢምፓወርመንት ወይ ከዓ ዓቕሚ ናይ ምርካብ ምስኡ ዝተኣሳሰር እዩ ንሪኦ ማለት እዩ። ሕጂ ክንርስኦ ዘይብልና ማለት እዩ። ወላ ሂስቶሪካል ባክግራውንድ ናይ ኤርትራ እንተሪእናስ ፊውዳል ስርዓት ዝነበረና ኢና። ሕጂ ኣብ ፊውዳል ስርዓት ዝነበረ ሕብረተሰብ ብሰንኪ ዝተፈላለየ ዘጋጠመ ናይ ሕሉፍ ታሪኻት ኣብዚ ደረጃ በፂሕና ኣለና። እንተቆፂርና እቲ ግዜስ 100 ዓመት ኣይኸውንን እዩ ካብ ናይ ፊውዳል ስርዓት ኣብዚ ሕጂ ዝመፃናዮ። ሕጂ ኣብዚ ሃገር ዘጋጠመ ለውጥታት ቅልጡፍ እዩ ነይሩ። ናይቲ ሕብረተሰብ ወይ ከዓ ናይቲ ኣተሓሳስባ ናይቲ ሕብረተሰብ ግና ኣዝዩ ዘገምታ እዩ። ኣብ ዓድታት እንተኸይድካ ኣብ ጓል ኣንስተይቲ ዘለዎም ኣረኣእያ፣ ኣብ ገሊኡ ኩነታት፣ ኣብ ገሊኡ ከባብታት ከማን ኣዝዩ ዘሰንብደካ ዓይነት ኣረኣእያ ኣሎ። ሕጂ ናይቲ ሕብረተሰብ ኣተሓሳስባ ወይ እቲ ፐርስፔክቲቭ ወይ ኣብ ጓል ኣንስተይቲ ዘሎ ኣረኣእያስ ለውጢ ንኽመጽኣሉ ቀንዲ ሓጋዚ ዝኸውን ዓቕሚ ክትረክብ ኣለዋ፣ ኣታዊ ክትረክብ ኣለዋ። ምስኡ ኸዓ ክንርስዖ ዘይብልና፣ ኦፍ ኮርስ፣ ኣንተ እውን ተባሂሉ ነይሩ፣ ጓል ኣንስተይቲ እንተኢልና ሲ እቲ ወዲ ተባዕታይ ኸ ብኸመይ ይርእዮ? ሕጂ ንኣብነት ብናይ እንስሳታት ኣጠማምታ እንተሪእናዮ፣ ንሓደ ኣንበሳ፣ ኖ፣ ምሳኻ ማዕረ ሓንቲ ኣንበሳ ኣላ፣ ማዕረኻ ሓይሊ ዘለዋ እንተኢልናዮ፣ ገዲፎ ዝኸይድ ኣይኮነን ዶ ንሳ፣ ካልእ ተባዕታይ ወዱ እንተጎቢዙ ገዲፎ ዝኸይድ። ሕጂ ብናይ ከምኡ ዓይነት ትረት ዝርእዮን ክፍሊ ሕብረተሰብና እውን ኣለዉ። ከምዚ እቲ ናቶም ናይቲ ተባዕታይ ኤጎ ቀልጢፉ ዝትንከፍ ኮይኑ ስለ ዝስምዖም፣ ዋላ ንክርድኦ ኸውን ዘጸግሞም ኣሎ። ሕጂ ንከምዚ ዓይነት ሪፎርም ክትገብር ከለኻ፣ ከምኡ ዓይነት ኣተሓሳስባ ኣብቲ ሕብረተሰብ ከም ዘለውን ክትቅበሎ ክትክእል ኣለካ። ጽቡቕ ዋላ እንዳበልካዮ ከለኻ፣ ነቲ ጽቡቕ ከማንሲ ዘይረኣዮ ሰብ ስለ ዘሎ፣ ንኸምኡታት ከምዚ ንበል ክራይሲስ ማናጅመንት ዓይነት ክዳለወሉ ክኽእል ኣለዎ። ኩሉ ሰብ ነቲ ጽቡቕ ዝበልካዮ እንታይ ሽሙ ብሕማቕ ዝርእዮን ሰብ ክመጻካ ስለ ዝኽእል፣ ኣብቲ ሶሳይቲ 50 ሚእታዊት ተረፍ እቲ ወዲ ተባዕታይ ዘሎ ንክቕበለካ ናቱ ኣረኣእያን ርድኢትን እቲ ኤጎ ክንፈልጦን ሳምሃው ለውጢ ንክመጽእ ሲ ኣብኡ ኣተኪሮም ክንሰርሕ ኣለና። ኣብቲ ናይ ጓል ኣንስተይቲ ጥራሕ ዘይኮነ ከማን እሶም ብኸመይ ይርእይዎ፣ እቶም ኣወዳት ከመይ ይርእይዎ፣ እቶም ደቂ ተባዕትዮ ከመይ ይርእይዎ፣ ኣብ ሓዳር ከመይ ይርእይዎ፣ ኣብ ፍቕሪ ክኸዱ ከለዉ ከመይ ኣካይዳ ኣለዎ። ሕጂ እዚታት ኣብ ብዙሕ ሓጓፋት ክመልኣልና ስለ ዝኽእል፣ ኣብኡን ዝያዳ ጻዕሪ ከድልየና እዩ ማለት እዩ። እንታይ እዩ ዝተርፈና? ኣብዚ ዝተርፈና ኸ ብኸመይ እቲ ስነ ሓሳብ ኣገዳሲ እዩ፣ ምዕሩይ ዝኾነ ጥዕና ዘለዎ ስድራ ቤታት ከነውሕስ እንተኾይንና ሲ፣ ነዚ ስነ ሓሳብ እዚ ዘለዎ ጸጋታት ከመይ ጌርና ክንጥቀመሉ ብእንኽእለሉ ኣገባብ ክንሰርሕ፣ ቀዳምነታትናስ እንታይ ክኸውን ከ ኣለዎ? ናብ ምዝዛም ገጽና። ምናልባት ኣገዳሲ ድዩ? ዩኒቨርሳል እዩ። ሓሳብ ምናልባት ብምዕራብ ማዕቢሉ ክኸውን ይኽእል። ከም ብዙሕ ካልእ ነገራት ብምዕራብ ድመጸና ዘሎ። ግን የድልየና ድዩ? ኣገዳሲ ድዩ? እንታይ እዩ ጥቕሙ ማዕርነት? ጥቕሚ እንተዘይብሉ እኮ ምእታው እውን ኣየድልየናን እዩ። ዘይማዕርነት ወይ ንማዕርነት ደይ ምቕባል ማለት ኣነ ሲምፕሊፋይ ክገብራ ከቀልላ ከለኹ፣ ብቕልል ዝበለ ክገልጻ ከለኹ እንታ ነገር እንታይ እያ? ክልተ ኢድ ከለካስ ብሓደ ኢድካ ምስራሕ ማለት እዩ። ሕጂ ምናልባት እቶም ኣኽረርቲ ናይ ማዕርነት ናይ ፌሚኒስት ተኻታዕቲ እንታይ ይብሉ? ድሕሪ ካልኣይ ኩናት ዓለም ዝመጸ ምዕባለ ብሳላ ተሳታፍነት ደቂ ኣንስትዮ ዝመጸ ሕኑን ምዕባለስ ደቂ ኣንስትዮ ስለ ዝኣተዎ እዩ። ሓደ ብሓደ ኢዱ ጥራሕ ዝሰርሕ ዝነበረ ሕብረተሰብ ብክልተ ኢዱ ክሰርሕ ምስ ጀመረ እዩ ከምኡ መጺኡ ኢለን ይካትዑ እዮም። ምናልባት ክሳዕ ክንድኡ ደረት ሰጊረ ምስኦም ክድግፍ ኣይግደድን። ግን እንታይ ክዛረብ እኽእል ኣነ ሕጂ ንኣብነት የድልየና ድዩ እንድሕር ንብል ኮይናስ ከምቲ ዊታ ዝበለቶ፣ ንሕና ደገ ወፂና ዶ ንሕግዝ ኣለና? ቁጠባ ዶ ነእቱ ኣለና? ንቁጠባ ዶ ንሕግዝ ኣለና? ንሰርሕ ኣለና? ንመሃር ኣለና? ኣብ ገዛ ሕጂ ከም ዓንተ ወይ እውን ገሊፀዮ ነይረ፣ ድርብ ሙሉእ ስራሕ እዩ ዘለዋ ጓል ኣንስተይቲ፣ ዳብል ፉል ታይም ጆብ እዮም ዝብልዎ። ኣብ ደገ 8 ክሳዕ 6 ትሰርሕ፣ ገዛ ከዓ እትው ኢላ ቦርሳኣ ሳእና ክዳና ድርብይ ኣቢላ ከዓ ተኺላ ክሽነ ትኣቱ። ስጋዕ ሰዓት 10፣ 11 ከዓኒ ትሰርሕ። ሕጂ ምናልባት ዊንታ ንማዕርነት ከም ምምላእ ገሊጻቶ፣ ኣነ ግን ከም ሓልዮት ምገለጽኩ። እንድሕር ኣነ ደገ ወፅየ ብቁጠባ ከም ሓልዮት ዝሕግዝ ኣለኹ ኮይነ ብደገ፣ ኣብ ገዛ ከዓኒ ኣበይ ኣሎ ደኣ እቲ ፍቕሪ፣ ኣበይ ኣሎ ደኣ እቲ ሓልዮት? እንድሕር ኣነ እዚኣ ዝገብር ሃልየ ኮይነስ ብጻየይ እቲ ሓንቲ ተለዓለ እንታይ ይኸውን? እንታይ እያ ትጎድሎ ንዑ? ከም ሰብ ሓሲብ፣ ከም ሰብ ተሓሲብካስ ትደክም ምዃንካ እውን ምርዳእ። ንኣብነት ሲ እኽልቲ እያ። ናብኡ እንድሕር ከይድና ሽዑ ብዛዕባ እንታይ ኢና ክንዛረብ? ብዛዕባ ምምቕቓል ስራሕ። ምምቕቓል ስራሕ ምናልባት ኣብ ደገ ንጹር እዩ። ኣብ ኦፊስ እንድሕር ኣለና ኮይንና ሓደ ሰራሕተኛ ክኣቱ ከሎ ብስራሕ እዝን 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 ስራሕ ክሰርሕ እዩ ተባሂሉ ይሰርሕ። ብኣ መጠን ከዓኒ፣ ብዘድምዖ መጠን ከዓኒ ክፍሊቱ ይወስድ። ኣብ ገዛ ኸ? ጓል ኣንስተይቲ እኮ መዋእላ እያ ሰሪሓ። ሕጂ ማዕርነት ተባሂሉ ዓውዓው ከይበለት ነገርሲ ደቂ ኣንስትዮ ካብ ቀደም ሰርሓ ነይረን። ስርሐን ግን ዋጋ ኣይወሃቦን ነይሩ፣ ብገንዘብ ኣይትመንን ነይሩ። ሕጂ ኣብ ገዛኸ ሕጂ ኤነርጂ ናተይ ወይ ናተይ ጸዓት እንድሕር ብገንዘብ ክትመን ተጀሚሩ ኣብ ደገ፣ ኣብ ገዛኸ ብገንዘብ ክትመን ይኽእል ዶ? ብገንዘብ ተዘይተመነኸ ብጸዓት ጥራሕ ኣነስ ደኺመ መፅእ ኣለኹ፣ መሊሰ ከዓ ኣብ ገዛ ደክም ኣለኹ። ብጻየይ ከዓ መፂኡ እግሩ ድሰቅል ተኮይኑ ብሳሎን ሲ እዚኣ ሕጂ ሓልዮት፣ ፅሪተ ሓልዮት እየ ዝብላ ኣነ። ከምዚ ማዕርነት ገለ ኢልካ ንሓዳር ፋሕ ምባል ዘይኮነስ ብጻይካ እንድሕር ኮይኑ መናብርትኻ ተኮይኑስ ሓልዮቱ በ እዩ ዘሎ። ኣብዚ ሕጂ መንግስቲ እተዎ ፖሊሲ ወሰኮ ገለ ትብሎ ነገር ኣይኮነን። ብሓፈሻ ግን ጉዳይ ሓዳርን ፍትሕን ዋላ ምዕራብ እንድሕር ክንዛረብ ኮይናስ፣ ሓዳር ምርጫ እዩ። ቅድሚ ሕጂ ሓዳር ምርጫ ምዃኑ ከዓኒ ብሰንኪ ማዕርነት እዩ ተረጋጊጹ። ጓል ኣንስተይቲ እንድሕር ተማሂራ፣ እንድሕር ነብሳ ትኽእል ኮይና ብቁጠባ፣ እንድሕር ኣብ ትሕቲ ሰብኣያ ክትነብር ደይትግደድ ኮይና ንዓኣ ሓዳር ምርጫ እዩ፣ ግዴታ ኣይኮነን። ሕጂ እንድሕር ብምርጫ ትነብሮ ሃሊኻ ሓደ ነገር ከዓኒ ምርጫኻ እዩ ክትነብሮን ክትገድፎን እንጂ፣ ምናልባት ደይ ማዕርነት ወይ ማዕርነት ዘምፅኦ ጸገም እዩ፣ ጓል ኣንስተይቲ ፍትሕ ዝበዝሕ ዘሎ ኣብ ምዕራብ እንድሕር ኢልና ተዛሪብናስ እሞ ምርጫ ዘይብላ ተጸቒጣ ትነብር፣ ኣማራፂ ስኢና ኣብ ሓደ ሓዳር ተቆሪና ትነብር ኣደ ዶ ተሓይሽ ንመጻኢ ወለዶ? ብዛዕባ ስድራ ዕላማኣ፣ ቀንዲ ዕላማኣ ብዛዕባ ሎሚ ኣይኮነን፣ ብዛዕባ ንዝመጽእ ዘሎ ወለዶ እዩ ስድራ ዕላማኣ። ዝመጽእ ዘሎ ቆልዑ ከመይ ጌራ ተዕብዮም፣ ከመይ ጌርካ ዝሓሸ ወለዶ ትሃንጽ እዩ ዕላማኣ። ኦኬ፣ ከምዚ እንድሕር ኮይኑ ተገዲዳ ትነብር ዘላ፣ ኣማራፂ ስኢና ተቆሪና ኣብ ሓዳር ትነብር ዘላ ኣደ ዶ ተሓይሽ ዋላስ ኣማራፂ ረኺባ ብቁጠባ ነብሳ ክኢላ መሪፃ ኣብ ሓዳር ትጸንሕ? ጠንቂ ፍትሕ ዝኸውን ዘሎ ከዓኒ ኣብቲ ዘሎ ዝምድና ዓመፅ፣ በደል፣ ሓልዮት ምስ ዘይህሉ እዩ። ሓልዮት እንተሎ፣ ዓመፅ እንተሎ፣ በደል እንተሎ ወይ ኣማራፂ እንድሕር ደይወሃባ ኮይኑ ወይ ድኻማ ደይረአ እንድሕር ኮይኑ እንታይ እሞ ዘቁርን ኣለዋ? ሕጂ ማዕርነት ሲ ጠንቂ ፍትሕ እዩ ኢልና ክንዛረበሉ ንኽእል ኣይኮነ። ኣነ ብኣ ክድምድም ደልየ። እንታይ ተርፈና ኣሎ እንድዩ እቲ ናይ መወዳእታ መዛዘሚ ንኸዶ ዘለና? ምናልባት ከምዚ ክንገልጾ ዝጸናሕና ኩሉ ግዜ ካብቲ ሕሉፍ ታሪኽ ናትካ ወይ መወከሲኻ ስሱ እዩ። ስለዚ እዚ ተጓዒዝናዮ ዘለና ከምዚ ክበሃል ዝጸንሐ ቀሊል ጉዕዞ እውን ኣይኮነን። ምስ ቃልሲ ተኣሳሲርና ክንሪኦ ንኽእል። ድሕሪኡ እውን ድሕሪ ናጽነት ዝነበረ ግዜ ድሓን ዝኾነ ለውጥታት ኣምፂና ክንብል ንኽእል ኢና። ግን ከምቲ ንደልዮ ወይ ከምቲ ንጽበዮ ድዩ እንተ ደኣ ኮይኑ ግን ገና ዝተርፈና ነገር ከም ዘሎ ይረኣየካ እዩ። ስለዚ ነዚ ጸገም እዚ ንምፍታሕ እንታይ ኢና ክንገብር ዘለና? ምናልባት ለውጢ ቀሊል ኣይኮነን፣ ዋጋ እውን ትኸፍለሉ ኢኻ። ስለዚ እንታይ ግን ነዚ ለውጢ እዚ ክነረጋግጽ እንተ ደኣ ኮይንና ከም ናተይ መረዳእታ ካብቲ ውልቀ ሰብ ክጅመር ኣለዎ ማለት እዩ። ከምኡ እንዳበሎም እቶም ድምር ናይ ውልቀ ሰባት እዩ ድሓር እቲ ሕብረተሰብ ትኮም እቲ ሃገር ዝህነጽ። ስለዚ ኣብ ኩሉ ንገብሮ ምንቅስቃሳት እቲ ናይ ጀንደር ንቕሓት ክህልወና ክእል ኣለዎ ማለት እዩ። ኣብታ ዘለናዮ ቦታ ንክልቲኡ ጾታ ብማዕረ ወይ ብምዑር ኣገባብ እንተ ደኣ ክንጥምት ክኢልና ሓደ መበገሲ እዩ። ንኣብነት ዊንታ ክትገልጾ ጸኒሓ መዋእለ ህጻናት ኢላ። ኣነ ኣብኡ ምህር ተልየ ኮይነ ካብቲ ናተይ ባዕላዊ ትንታነ ዝተበገሰ ነቲ ወዲ ከም ክምልስ ዝኽእል ነቲ ኣጓል ግን ካብኡ ሕምቕ ብዝበለት መረዳእታ ተልየኒ ኮይነ ኣነ እንታይ ይገብር ኣለኹ? ናይ ጾታ ዘይምዕሩይነት ኣብቶም ቆልዑ የስርጽ ኣለኹ። ኣብ ቦታ ስራሕ እውን፣ ኣብ ቦታ ስራሕ ዘለዎም ብቕዓት ድሕረ ባይታ ከይፈለጥኩ እቲ ወዲ ተባዕታይ ካብታ ጓል ኣንስተይቲ ዝያዳ ከድምዓለይ ከም ዝኽእል ይሓስብ ተልየ ኮይነ፣ እዚ ብመሰረቱ ሕጂ እንታይ እዩ? ጌጋ መረዳእታ ወይ ኣረኣእያ ኣሎ ማለት። ስለዚ እቲ ናይ ጀንደር ንቕሓት ወይ ትንታነ ኣብ ኩሉ ካብቲ ዝለዓለ ክሳብ ዝተሓተ ክህልወና ክኽእል ኣለዎ። እቲ ካልኣይ ከኣ እቲ ምሕያል ናይ ደቂ ኣንስትዮ። ሕጂ ኣነ ከምዚ ኣቐዲሙ ክግለጽ ጸኒሐ ናይ ፖሊሲ ጸገም የብልናን፣ ግን ምዕሩይ ዝኾነ ጸጋታት እንዳሃለዎ ከሎ፣ ምስቲ ዘለና ናይ ኣረኣእያ ፍልልይ እተን ደቂ ኣንስትዮ ኣይጥቀማሉ እንተልየን ኮይነን ኣብዚ ከኣ ክነሕይለን ክንክእል ኣለና ማለት እዩ። ጸጋታት ኣሎ፣ ዕድላት ተፈጢሩ ኣሎ። እታ ጓል ኣንስተይቲ እንተዘይትጥቀመሉ ሃልያ ኮይና ነዚ እውን ክንሰርሓሉ ክንክእል ኣለና። ሕጂ ኣብዚ ብዙሕ ይረአ እዩ። ንኣብነት ንሕና እኳ ሕጂ ማዕርነት ክንብል ከለና እቲ ብቕዓት ኣብ ግምት ዘእተወ እዩ። እቲ ምሕያል ናይ ደቂ ኣንስትዮን ኣካል ናይቲ ስራሕና ክኸውን ኣለዎ። ብቑዓት ኮይነን፣ ተወዳደርቲ ኮይነን፣ ነዚ ንብሎ ዘለና ኣብ ደገ ዝስራሕ ይኹን ተወዳዲርካ ዝኣቱ ካልእ ኩሉ ነገራት ተደኣ እቲ ንደልዮ ዘለና ለውጢ ክንርኢ ኮይንና ክነሐይለን ኣለና። ሕጂ ክነሐይለን ክንብል ከለና ከምዚ ፍሉይ ሓለፋ እውን ኣይኮናን ንገብር ዘለና። እቲ ብሰንኪ ዝጸንሓና ድሑር ኣረኣእያ ወይ ልምድታት ስኢነንኦ ዝጸንሓ ወይ ዝነበረን ወጽዓ ኣብ ግምት ብምእታው ኢና ክነሐይለን ንብል ዘለና ማለት እዩ። ሕጂ ጎኒ ጎኒ ናይዚ እውን እቲ ንገብሮ ጎስጓሳት ኣብ ደቂ ኣንስትዮ ጥራይ እውን ክቐንዕ የብሉን። ነቲ ዘሎ ገና ዘይተኣረመ ዘሎ ኣረኣእያ ኣብ ደቂ ተባዕትዮ ዘሎ እውን ኣካል ናይቲ ጎስጓስና ክንገብሮ ኣለና። ንዝያዳ ምዕባለ ኩላትና ከም ንሰርሕ ፍሉጥ እዩ። እዚ ምዕባለ እዚ ድማ ብሓንቲ ኢድካ ድኸውን ከም ዘይኮነ እውን ኣየካትዕን እዩ። ከምዚ እንድሕር ደኣ ኮይኑ፣ ኣብ ምንታይ ኢና ክንጥንቀቕ ዘለና? ነቲ ክብሎ ዝጸንሐ ውጽኢት ክንረክብ እንድሕር ደኣ ኮይናስ ኣበየኖት ነገራት ኢና ጥንቃቐታት ከነካይድ ዘለና? ጀንደር ሰንሲቲቭ ዝኾነ ኣትሞስፌር እንድሕር ደኣ ፈጢርና ጥራይ ኢና ክንዕወት ንኽእል፣ ወይ ድማ ነዚ ማዕርነት ንብሎ ዘለና በቲ ቅኑዕ መገዲ ክንከዶ ንኽእል ማለት እዩ። ፖሊሲታት ክንሕንጽጽ ከለና ሰንሲቲቭ ዲና? መርሓታት ክነውጽእ ከለና ጥንቁቓት ዲና? ወይ ኣብ ነፍሲ ወከፍ ሚኒስትሪ ወይ ኣብ ነፍሲ ወከፍ ኢንስቲቱሽን ወይ ኣብ ነፍሲ ወከፍ ትካል ከኒ ፎካል ፖይንትስ ኣለውና ዶ? ጀንደር ፎካል ፖይንትስ ኣለውና ዶ? እዞም ጀንደር ፎካል ፖይንትስ ከኒ ብቕኑዕ ኣረዳድኣ ነቲ ክርከብ ተደልዩ ዘሎ ዕላማ የድምዑ ኣለዉ ዶ? ኣብዚኣቶም ኣተኪርና እንድሕር ደኣ ሰሪሕና፣ እቲ ንደልዮ ዘለና ኣረዳድኣ ናይ ማዕርነት ዘገምታዊ ደኣ ይኹን እምበረይ ክመጽእ ምዃኑ ኣይከሓድን እዩ ማለት እዩ። ፖሊሲ ብዘይካ ኤንፎርስመንት ወይ ድማ ብዘይካ እቲ ፖሊሲ ብኸመይ ኣገባብ እዩ ኣብ ተግባር ክውዕል ዘለዎ ኢልና ብዝተፈላለየ ሸነኻት፣ ኣብታ ናትኪ ነጥቢ እየ ዝመጽእ ዘለኹ፣ ዝተፈላለየ ሸነኻት ብኸመይ ጌርና ኢና ኣብ ተግባር ነውዕሎ ዝብል ሕንጻጣት እንተዘይብልና፣ እቲ ፖሊሲ ዋላ ሓንቲ ክገብር ኣይክእልን እዩ ባዕሉ። ንኣብነት እንድሕር ከምጽእ ኮይነ ናይ ትራፊክ ፖሊሲ ኣለና፣ ናይ ትራፊክ ሕግታት ኣሎ። ግን ናይ ትራፊክ ሕግታት ክንሪኦ ከለና እቲ ዘዋራይ ማኪና እዚ ኩሉ ተማሂሩን ብሕጊ ላይሰንስ ተዋሂብዎ ከመይ ገይሩ ዝወር ኣብዚ ከተማ እዚ ንሪኦ ኣለና። ስለዚ ሲ እቲ ኤንፎርስመንት ኣድላያ እዩ፣ እቲ ምንቕቓሕ እውን ኣድላያ እዩ። ምንቕቓሕ ዓቢ ተራ ዘለዎ እዩ። ሕራይ እምበኣር የቐንየልና። ናይ ሎማዓንቲ ዝነበረ ኣርእስትና ማዕርነት ክልተ ጾታ ምርኩስ ብምግባር እዚ ስነ ሓሳብ እዚ ንቀንዲ ናይ ሕብረተሰባት ነቲ መሰረት ሕብረተሰብ ዝኾነ ስድራ ቤት ሃሳዪ እዩ። ኣብ ምዕራብ እውን ከምኡ ዓይነት ጸገማት ኣጋጢምዎም እዩ ንዝብል ብብዝሒ ግዜ ዝመጽእ ዘረባታት ኢና ተላዚብናሉ። ትርጉሙ ማዕርነት፣ ማዕረ ዕድላት፣ ማዕረ ኣገልግሎታት፣ ማዕረ ምርጫታት ክመርጹ ከም ዝኽእሉ ምግባር፣ ናይቲ ዝሰርሕዎ ውጽኢታት እውን ብማዕረ ክቋደስዎ ከም ዝኽእሉ ጌርካ ነቲ ከባቢ ምውሓሱ እዩ እምበር ካልእ ጌጋ ትርጉማት ከም ዘይብሉ፣ ነንሕድሕዱ ነቲ ጾታ እውን ዘወዳድር ገለ ዘይኮነ፣ ንኽልቲኡ ብምዕሩይ ዘሳትፍ ስነ ሓሳብ እዩ። እዚ ስነ ሓሳብ እዚ ኸኣ ንብዙሕ ዓመታት ኣብ ምዕራብ ተሰሪሕሉ፣ ንሕና እውን እንሰርሓሉ ዘለና እንኣምነሉ ስነ ሓሳብ እዩ። ስለዚ እዚ ስነ ሓሳብ እዚ ዘይኮነ ኣብ ምዕራባውያን ካልእ ዝተፈላለዩ ብተዘዋዋሪ ይኹን ብቐጥታ ካልእ ጸገማት ደኣሉ ነቲ ናይ ስድራ ቤታት ስትራክቸር ዘባላሽዎ ደኣሉ እምበር፣ እዚ ስነ ሓሳብ እዚ ጸገም ከምጽእ እውን ከም ዘይክእል ኢና ተዘራሪብና። ድሒሩ ኸኣ ንሕና ከነእትዎ ተኾይንና ናብ ባህልናን ክብረትናን፣ ናብዚ ሕብረተሰብና ኸኣ ንሰርሓሉ ዘለና ኣገባብሲ እቲ ዓለም ለኻዊ ድዩ ዋላ ናትና ክህልወና ኣለዎ ኢልና እቲ ስነ ሓሳብ ገለገለ ፍልልያት ክህልዎ ይኽእል እምበር ዓለም ለኻዊ ነዚ ዝተባህለ ትርጉም ከም ዝሰርሕ፣ ኣብ ሕብረተሰብና ግን ገና ብዙሕ ክንሰርሓሉ ዝግብኣና፣ ቀንዲ ኸኣ ኣብ ትርጉም ማዕርነት እንታይ ኢና ንብል ዘለና ቀንዲ ክንሰርሕ ከም ዝግብኣና፣ ካብ ዘለናዮ ናብቲ ዝበለጸ ውሑስ ስድራ ቤት ምዕሩይ ክልቲኡ ሰብኣይን ሰበይትን ዕድላትን ኣገልግሎትን ዘለዎ ከመይ ጌርና ንኸይድ እንታይ ይተርፈና ኣብ ዝብል ከኣ ናይ ጀንደር ንቕሓት ክህልወና፣ ካብ ዝተሓተ ደረጃ ከማን ክንጅምሮ ከም ዝግባኣና፣ ኣብቲ ናይ ትምህርቲ ሲስተም ካብቲ ናይ ኪንደርጋርደን ክንጅምር ከም ዝግባኣና፣ ምሕያል ደቂ ኣንስትዮ ክንሰርሓሉ ከም ዘለና፣ እዚ ጀንደር ሰንሲቲቭ ዝበሃል ከባቢ ናይ ስራሕ ክኸውን ይኽእል፣ ናይ ገዛ ክኸውን ይኽእል፣ ናይ ቤት ትምህርታት ክኸውን ይኽእል፣ ትካላት ክኸውን ይኽእል። ብሓፈሽኡ ጀንደር ሰንሲቲቭ ዝኾነ ከባቢ ክህልወና፣ ሜድያ ብዓቢኡ ክንሰርሓሉ፣ ምንቕቓሕ ከዓ ካብ ግዜ ናብ ግዜ ኣብ ጉዳይ ጀንደር እንዳለዓለ፣ እንዳዓሞቐን ክኸይድ። ብሓፈሽኡ እዚ ስነ ሓሳብ እዚ ሰብኣዊ መሰል እዩ። ስለዚ ፈቲና ወይ ጸሊእና ንገድፎ ገለ ዘይኮነ፣ ብናትና ቋንቋን ክብርታት ሕብረተሰብናን ኣርዒምና ክንሰርሓሉ ዝግባኣና ኣገዳሲ ስነ ሓሳብ እዩ ኢልና ነዚ ልዝብና ተመክሮኦም ኣብ ወጻኢ ሃገር ከካፍሉና ዝመጹ ቬኑስን መኮነንን የመስግን። ንኹላትኩም ከኣ ብሓበራ ነዚ ልዝብ እዚ ከተካይዱ ምምጻእኩም የመስግን። መደብና ዓጺና ኣለና። የቐንየልና።